أكال تركبوا كبراتن كم يتمسيو بقوة ترى يرترى ساعة شعات تأخير نمربو عسى تخلت تقمتي استدالوه زينا وفتن وزان حيزنا لكم قريب مالونا مكتا لكم زعدم لو عم تخلي فلما أرستزينا لومي بستقبل مرمراتات كل زيغاتات بكورونا فيروس ملكاهم كراغات سنكالو سلسة دموات تفانيو هوسبيتال أغردس تمال لغلوت مولدان كهب زخير نوتن ساعتن تواريدلو أب حجراوي موكسي هوسبيتال أورتا زيغات أم بارحاوي أب نبرت قدعت هوريدو أمريكا من السعودية نزقن حازم دنا داقم جنبت كم اتسقبر له حبيرة روسيا أب العدل الكريميا مستخايدا بتقعتي متححز نبرم شومون تسابات كأيدة أب نيبال بحركات على غلغن مهما مريتن سباون نواتاور كسراتات وريدو نابزر زرو مسن سجن حابرتا كمينستر تاعنا لومي أب مرمري ماكلات زوا ماكل بستجبره ناي لابراتوري مرمراتات كلتا زيغاتات كاب عدا عبيتون امنا حلل بكورونا فيروس ملكافهم ترغاغيصلو እዚ ከም ዝብል እንከሎ ኮሮና ቫይረስ ተረኺቦም ኣብ ዞባ ማከል ክንክን ክግበረሎም ጸንሑ ሰለስተ ዜጋታት ሓውዮም ተፋኒም ኣለው በዚ መሰረት ጠቅላላ ቁጥሪ ብኮሮና ቫይረስ ተለኽፎ ዜጋታት ክሳብ ሎሚ 10182 በፂሕሎ 10072 ካብዚኦም ሓውዮም ዝተፋነው 103 ብሞት ዝተፈልዩ 7 ድማ ጌና ክንክን ዝግበረሎም ዘለው እዮም ሚኒስትር ጥዕና 12 ጥቅምቲ 2022 هوسبيتال أغردت زهب وغلوتات نمعبال بزكاية زلو تعري كفلي مولدان تقلقلتي بحفشة ننفس صورات دما بفلاي استمالة حكمناوي أقلقلوت كهب بقيعو سب مويان تقلقلتن نيارينا أب زهابو حبريتا باب إوانو أب تكفلي بستقبر من محياشات أب حرسن مسؤوس تأساسا أقلقلوتاتن زقاتم زنابرت أقامات كم التفتحة أبريهم حلافين يتكفلي نرستول برخت زتصنحه حطراتات ንምቅላል ብዝተወስደ ተበግሶ ዝተፈላለዩ ዘመናዊ መሳርሒታት ለስተኣታተወ ተገልገልቲ ብቑዕ ናይ ኮምፒውተር ላቦራቶሪን መጥባሕትን ኣገልግሎት ክረኽባ ከም ዝበቕዓ ዝተዋደደ ፀሓያ ውፅዓት ድማ ለይትን መዓልትን ብዘይ ፀገም ኣገልግሎት ንምሃብ ከም ዝኽኣለ ኣፍሊጡ ከም ማእከላት ጥዕና መንሱራ ድገን ከርከበትን ናብቲ ሆስፒታል ንዝተላእካ ነፍሰ ጡራትን أغلقلوت حرسي كمزوهب زغلطه نرس تولده اب زحلف عمت كاب 400 زي حلف زنبره متن حرسي ناب 700 كب كم زبله افليطو اب موداتا دما نزبلت أغلقلوت مصبي نفس طرات كوادد ازخخيرو تمالي سولوس ساعات حمشن فرقان دحر قطري اب هاجراوي موكسي هوسبيتال اوروتا كفلي محصب الباسات زقاطمه حدقا بارع اب هيوت سب زورو دغودات اكو انت زيله اب نبرتكن كبير كسارايو اسعبو وكل اينا يوناتان عبيو نزملكاتهم اكلات ازراديبو زدالو صبصابالو سرمايت ليفيو كتقربيا تمالي 10 ጥቅምቲ ኣብ ክፍሊ መሕጸቢ ኣልባሳት ሃገራዊ መወከሲ ሆስፒታል ኦሮታ ዘጋጠመ ባርሓዊ ኣብ ንብረት ጉዳት ኣውሪዱ በቲ ኣብ ሰዓታት ድሕሪ ቀትሪ ዝተኸስተ ባርዕ ኣብ ክልተ ዓበይቲ ክፍልታት መሕጸቢ ኣልባሳት ዝነበራ 10 ዓበይቲ መሕጸቢ ኣልባሳት ማሽናት ከዓንወን ከለዋ ኣብቲ ህንጻታቱን ጉዳት ከም ዘወረደ ክፍለጥ ተኻይልሎ ኣብ ህይወት ሰብ ዝወረደ ክሳራ ግን የለን ዋና ካይድ ስራሕ ሃገራዊ መወከሲ ሆስፒታል ኦሮታ ኣቶ ተወልደ ዮሃንስ ኔሪና ብዝሃቦ ሓበሬታ እቲ ሰዓት 5 ፈርቓን ድሕሪ ቀትሪ ዘጋጠመ ን3 ሰዓታት ዝቐጸለ ባርዕ ብልዑል ተሳታፍነት ኣባላት መጥፋእቲ ሓዊ ኣባላት እቲ ሆስፒታልን ቀዳማይ መደበር ፖሊስን ኣብ ትሕቲ ቁጥጥር ከም ዝኣተወ ብምሕባር ጠንቂ ኣብ ምርመራ ኮንተሎ ምትንኻፍ ገመዳት ኤሌክትሪክ ክኸውን ከም ዝኽእል ዝእምት ኣፈናዊ ሓበሬታ ከም ዘሎ ገሊጹ ሓደጋ ምስ ኣጋጠመ ንመጥፋእቲ ሓዊ ቀልጢፍና ሓቢርናም ቀመፂኦም ዝለ حجزات غيرهم كاب 5 فرق كاب 8 فرق ኣብ ዝነበረ እዋን ኣብ 8 فرق ሙሉ بملو ተሓውጣ ፊዩ ማለት ጠንቅ በጽሕና ካብ ዘለና ናይ ኤሌክትሪክ ምግጫው ሾርት ምግባር ነይሩ
أتي أو بزحت ماشين ارتات على بزح أقول قلتات ويسرحاتي زكاة تزورد أنوات كبد بلاي جنا مثلا اعتقاد ولا سلازله مثلا أنوات بجنزب هجي كن جمجموا عين خلينا نقول بزحت أو زنوار ماشينري تقعد إلى سلازله أنا تقول قلت بقالتها خمس ألوه بروح نجاري مالتي حتى الأوان فتحن هنا وان فتحن كم يكون ذلوا لنا مزمل الكتم أكلاتنا مسرت أنا نزار رولينا مالتي جي سنة حتى الأوان دبال مثلا تقول قلت أو كيبل كم يجرنا هنا هم فتحوا ذلنا أنت عنت ماشينير خانة أساتنا ويتأقول قلتات كالو توستالاتون كم يجرن كتحبا ورانا خلا وزت زبلي تينا ينوح فتحك نتيجة عنه ماشينري بحدش تكيخا تأقول قلت أبنا يقدموا أمنور كم زملس مقباري مالتي. أبجن حقن زرعة زوا ماكل حلافي أهادو مدفعت حوي ليتنا الكولونيل عند برهان تولى بجدو نتزقات مبارع نمو صار حموش مكان مدفعت حوي كم توافر حبيرون. وبرتو حوي نيرو يشرشوا أما شناس اللي نبرة مستنا إلكتريك تأساسروين بزخونة نحن مسينا حموشتين مكاي 36 متر كوي ما يفسيسو سقاد عسران حموشتين سب ما تساتيفهم مالتي. ني 3 ساعات لأكل ملو نمطفى تجزي وسيد مالتي بزخونة. عوت نير تسراحتي عنوات جن كبير عنوات كم ورده كم زر نجلس نخيل. قدام مربر بوليس زوا ما كان نتأنق تزقات مبارع حاون زورد كسران كتمرمر زوا ما جوجلا دروس رح جميرة كم زلا تزرع خمنيا حبريتها يرد. أبي زوا ما كل زناتفو أبلات استفلاليات كلات منجستي تحسوا هجراوي بانك دم نمسسان بزوسر وتبقسو 546 كلات إتدم لجيسام. እቶም ቦለንቶም ደም ዝለገሱ ኣባላት ሚኒስትሪ ጻዕትን ማዕድንን ሚኒስትሪ ፋይናንስን ሃገራዊ ልምዓትን ቤት ጽሕፈት ስግደፍ ዞባ ማእከል ኣንበርበብ ሼር ካምፓኒ ማእከል ስልጠና ሃገራዊ ኣገልግሎት ኩባንያታት ህንጻ ሙሳዓልን ብድሆን ኮሌጅ ስነ ፍልጠት ጥዕናን ኣገልግሎት ፖስታን ኤርትራ ምዃኖም ካብ ሃገራዊ ኣገልግሎት ባንክ ደም ዝተረኸበ ሓበሬታ ኣፍሊጡ ካብ ኩባንያ ብድዋሕ ፍሻው ህንጸት ኣቶ መሐመድ ዓጣን ኣቶ አንገሶም ከተማን ንኤሪና ብዝሃቦ ሓበሬታ ካብ 2014 ሒዞም ደረጃ ትካል ደም ክልግሱ ምጽንሖም ብምጥቃስ ምዝትካ ደም ህይወት ውጽዓት ወገናቶም ንምድሓን ዝወሰድዎ ተበግሶ ናይ ሕልና ዕረፍቲ ከም ዝፈጥረሎም ገሊጾም نمبل 4 جزيو دم دلقس من أسياسين عبد الله بوجانو أقداسنات بانك دمن مسسان تحسون نمانم ردو مخانو بمتكاس نفس وكف زيغا بفلاك من أسيات سرعة لقستيك خونو تلابيو أبي نقول زواجين دا عن كلتين 250 سوقماتن زختماتن تمهرو حجزنا وتتمرتي كم التجبرة بيت صحفة منستر عيون محبرة ودحناتن أبتن أوزوا حبيرو حلفت بيت صحفة أتو إبراهيم عمر توم دقف زتجبرو لهم تمهرو بمحضرات كبابي زتلاليو كم زخونو بمتكاس تمرتهم بقبو نخكت عتلو زعلم مخانو أرديو أتو إبراهيم أسعبو ولدين داكم أب متببع بتجهات كسرحو تمهارو دمار رخيبامو نزلو عدل بقبو تتقيمهم أب تمرتهم كنفعو أتحساسيبو إزي عمت متأزوها بحاجزات مقد سلطانيتي تسوقماتن زغتاماتن تمهارو كاب تمرتهم كي سنخلو زقبر دقا في كم زخونة زقالت حلافي عبت تمرتين وزواجين لا ممهر جابريسوس ملس بوغانو ترانا بركتون ملا حربة السباحة فشا ناي ممهران دما بفلاي كبل تسويعو زغت لها قراوي زرين كتالم بتكتسلو دما داقيمنا بخبرنا عدم نابزيناتات واتساي كنسجر أبال هجرات أوبيكن مشاركتانن متن فريات ندادين مقدال دحر موسانن أمريكا من السعودية نتسأن حازم لنا داقم بجنبت كم تجبرلو حبيرة بريزنت جو بايدن اتفريات نايمنكاي سقمتي نمدبات هجرات معرب أو كينات يوكرين بألوتا كيت ألوه بزبل سجاتيو أب تجبر كي وعل كسوات أريحو يخوننبر أبال أوبيكن مشاركتنن اتسقمتي قد أباونبر كالن مالأختي كم زيبلو كحبرات أنيهنن بريزنت بايدن اتستوس دسقمتي السعودية واقع كخفلا مخانيو أتنكي غزلو يخوننبر أمريكا أبلع للسعودية كتوصلون اتخيل سقمتات بزرزر عينة سرة نزلا أولات أوبيكن روسيا اتركبن مشاركتنن وقاتات ندادين من معرراي نمتن فريات معالتاوي ب3 مليون برميل كودلو كم تسمى معه يذكر
ኣሜሪካን መሻርክታ ዝኾና ሃገራት ምዕራብን ኣብ ልዕሊ ሩስያ ድሕሪ ዝወሰኑ እገዳታት ንሕጥረታት መሰረታዊ ጠለባት ህይወት ብሓፈሻ ነዳድን ጋዝን ድማ ብፍላይ ከም ተቃልዓ ጸብጻባት ይረዱ ሩስያ ዝሓለፈ ሰሙን ኣብ ልዕሊ ድልድል ክሪሚያ ምስ ተኻይደ መጥቃዕቲ ምትሕሓዝ ከም ዝነበሮም ዝገለጸቶም 8 ሰባት ኣብ ትሕቲ ቀይዲ ከም ዘእተወት ኣፍሊጣ ሓሙሽተ ካብቶም ጥርጥራት ሩስያውያን ክኾኑ ከለው ክልተ ዜጋታት ዩክሬን ሓደ ድማ ኣርሜንያዊ ምዃኖም ሰብ መዚ ስለያ ሩስያ ሓቢሮም ኣለው መንግስቲ ሩስያ ብዛዕባ እቲ ሽበራዊ ክብል ዝገለጾ መጥቃዕቲ ዝተጀመረ መርመራ ይቐጽል ከም ዘሎ ብምጥቃስ ዩክሬን ዝሃንደሰቶ ምዃኑ ኣብ እዋኑ ሓቢሩ እዩ በቲ ንዞባ ክሪሚያ ምስ ካልእ ከባቢታት ሩስያ ኣብ ዝራኸብ ስትራቴጂካዊ ኣገዳስነቱ ልዑል ዝኾነ ድልድል ዝተፈጸመ መጥቃዕቲ ኣብ ልዕሊ እቲ ድልድል ከፊላዊ ዕንወት ከም ዝወረደ ይፍለጥ ሩስያ ከም መልሰ ግብሪ ናይቲ መጥቃዕቲ ኣብ ልዕሊ ዕላማታት ዩክሬን ደብዳብ ተካይድ ከም ዘላ ጸብጻባት ይረዱ ኩሉ መድያዊ ክሳራታቱ እናወሰኸ ዝመጽእ ዘሎ ኩናት ዩክሬን ኣብ ሞንጎ ሩስያን ኣጓሃርቱ ዝኾነ ሃገራት ምዕራብን ቀጥታዊ ረጽሚ ከየስዕብዩ ዘስግእ ዘሎ ኣብ ኔፓል ብሓደጋታት ዕልቕልቕን ምህማን መሬትን ከቢድ ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣረድዩ በቲ ኣብ ምዕራብ ወሽንኽቲ ሃገር ዘጋጠመ ተፈጥሮኣዊ ሓደጋ ዛጌት ልዕሊ 30 ሰባት ከም ዝሞቱ ዝተቐሱ ጸብጻባት ዓሰርተታት ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣብ ትሕቲ ቅርጽ እውን ከቢድ ዕንወት ከም ዝወረደ ዝገለጹቶም ጸብጻባት ኣማይት ኣባይቲ ካብ ስራሕ ወጻኢ ከም ዝኾኑ ኣረድዮም መንግስቲ ኔፓል በቲ ሓደጋ ኣብ ልዕሊ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣውጅሎ ኣብ ኔፓል ካብ ወርሒ ሰነ ክሳብ ዚ ዘለናይ ወርሒ ብዘጋጠመ ሓደጋታት ዕልቕልቕ ብጠቕላላ ልዕሊ 110 ሰባት ከም ዝሞቱን ናይ ቢልዮናት ዶላር ቆጠባዊ ክሳራ ከም ዝወረደን እዩ ዝግለጽ ኣሜሪካ ንገለ ካብቲ ብብሪጣንያ ተዘሚቱ ኣብ ከብሕታታት ጸንሐ ጥንታዊ ቅርስታት ናይጀርያ ከም ዝመለሰት ኣፍሊጣ እቲ ቅርስታት ኣብ መበል 19 ክፍለ ዘመን ካብ ከተማ ቤኒን ብሰራዊት ብሪጣንያ ዝተዘምተ ምዃኑ ተገሊጹ እዚ ኣሜሪካ ዝወሰደቶ ስጉምቲ መቐጸልታ ናይቲ ሃገራት ምዕራብ ኣብ እዋን መግዛእቲ ካብ ኣፍሪቃ ዝዘመትኦ ጥንታዊ ቅርስታት ንምምላስ ክወስድኦ ዝጸንሓ ተበግሶታት ምዃኑ ዝሕበር ሃገራት ኤውሮጳ ኣብ ዓብያተ መዘክረን ዝርከብ ተዘምተ ቅርስታት ኣፍሪቃ ናብ መበቆል ዓድታቱ ክመልሳ ዝግበር ጻውዒት እናሓየለ ኣብ ዝመጽለሉ ዘሎ እዋን ድሮ ጀርመን ብሪጣንያን ፈረንሳን ዝርከበን ክመልሳ ጀሚረን ምህላውን ጸብጻባት ይረዱ ይኹን እምበር እቲ ዝምለስ ዘሎ ቅርስታት ሒደት ካብቲ ብዙሕ ምዃኑ እቶም ጸብጻባት ብተወሳኺ ይጠቕሱ ልዕሊ 900 ጥንታዊ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበረ ሃገራት ከም ዘሎ እዩ ዝግለጽ ኣብ ሪፐብሊክ ደቡብ ሱዳን ክወቅዕ ጸንሐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ከቢድ ንዋታዊ ዕንወት ከም ዘውረደን ኣስታት 1 ሚልዮን ሰባት ብኣሉታ ከም እተጸልውን ጸብጻባት ሓቢሮም እቲ ኣብ ዝሓለፈ ወርሒ ኣስታት ፍርቂ ሚልዮን ዝነበረ ኣሓዝ ህውስያት ኣብ ዝወርሒ እዚ ብዕጽፊ ከም ዝወሰኸ እቶም ጸብጻባት ይጠቕሱ በቲ ተፈጥሮኣዊ ሓደጋታት ካብተን 10 ክፍላት ሃገር ደቡብ ሱዳን እተን 9 ብኣሉታ ተጸልየን ከም ዘለዋዩ ዝግለጽ ዘሎ እዚ ከምዚ ኢሉ እንከሎ ብሰንኪቲ ክስተት ኣብ ገለ ከባቢታት ደቡብ ሱዳን ማይ ወለድ ሕማማት ክላባዕ ከም ዝኽእል ክኢላታት ጥዕና የጠንቅቑለው ኣብ ዝሓለፈ ኣዋርሕ ኣብ ሱዳን ዝወቕዐ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዘረደውን ዝዝከር እዩ በቲ ሓደጋ ኣስታት 100 ሰባት ክሞቱን ከለው ኣማይት ኣባይቲ ከም ዝዓነወን ልዕሊ 800,000 ሰባት ብኣሉታ ከም እተጸልውን ጸብጻባት ይጠቕሱ ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ዝተኸስተ ወታደራዊ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ይግለጽ ኣሎ እዚ ዝተሓበረ እቲ ኪዳን ዝመጽእ ሰሙን ኒክሌሳዊ ኣጽዋር ዘጠቓልል ልምምድ ከካይድ ምዃኑ ድሕሪ ምግላጽ እዩ ጸሓፊት ኪዳን ጀንስ ስቶልተንበርግ ስግኣት ሩስያ ንምክታእ
ኣባላት ኔቶ ወታደራዊ ዓቕመን ከደፍዓ እዋኑ ምዃኑ ትማሊ 11 ጥቅምቲ ሓቢሩ ንምንቅስቓሳት ኔቶ ብዕቱብ ትከታተሎ ከም ዘላ እትገልጽ ሩስያ ብወገና ሉዓላውነታን መሬታዊ ሓድነታን ንምሓስ ተሪር ስጉምቲ ክትወስድ ድሕር ከም ዘይትብልያ ዝገልጽ ዘላ በዚ ድማ እዚ ኔቶ ከካይደ ወጢኑ ዘሎ ወታደራዊ ልምምድ ነቲ ተፈጢሩ ዘሎ ኩነታት ዘኸርር ምዃኑ ብኣግኡ ይእመታሎ ኔቶ ንሩስያ ኣብ ወታደራዊ ክርዳና ንምእታው ከካይደ ዝጸንሐ ዘመተን ምንቅስቓስ እናዛይደ ክምምጽኡ ይፍለጥ እቲ ኪዳን ቀንዲ ጠንቂ ናይዚ ኩሉ መድያዊ ክሳራታቱ እናዓበየ ዝመጽእ ዘሎ ኩናት ዩክሬን ምዃኑ ክግለጽ ጸኒሑ ኣብ ኡጋንዳ ካብ ዝሓለፈ ወርሒ መስከረም ዝተኸሰን ጌና ብዝሰፍሐ መልክዑ ዝላባዕ ዘሎን ሕማም ኢቦላ ኣብቲ ሃገር ከቢድ ሸቕሎት ከም ዝፈጠረ ተገሊጹ እቲ ሕማም ከተማ ካምፓላ ኣብ እትርከቦ ሰፊሕ ከባቢታት ተላቢዑ ከም ዘለው ዝተቐሱ ጸብጻባት ዛጊት 19 ሰባት ከም ዝሞቱን ላዕሊ 50 ከም ዝተለኽፉን ኣረድዮም እዚ ሓድሽ ለብዒ ኣብ ኡጋንዳ ኣብ 2019 ድሕሪ ዝተኸስተ ተመሳሳሊ ሕማም ዝዓበየ ሰብኣዊ ክሳራ ዘውረደ ኮይኑሎ ሕማም ኢቦላ ፈለማ ኣብ 1976 ኣብ ዲሞክራሲያዊት ሪፐብሊክ ኮንጎ ድሕሪ ምኽሳቱ ብፍላይ ኣብ ሃገራት ምዕራብ ኣፍሪቃ ብተደጋጋሚ ክላባዕ ከም ዝጸንሐ ይፍለጥ ኣብ ሰፊሕ ክፋል ማእከላይ ኣሜሪካ ተኸሲሱ ዘሎ ጁልያ ዝተሰመየ ህበብላዊ ማዕበል ከቢድ ሰብኣውን ንዋታውን ክሳራታት ከም ዘውረደ ካብቲ ከባቢ ዝተፈነወ ዜና ኣረድዩ በቲ ተፈጥሮአዊ ሓደጋ ዛጊት 30 ሰባት ከም ዝሞቱ ዝሓበሩ ጸብጻባት ዳሃዮም ዝጠፍአ ሓያሎ ብምህላዎም ቁጽሪ ምውታት ክዛይድ ከም ዝኽእል ኣሚቶም ብዘይካዚ ብሰንክቲ ገና ዝቕጽል ዘሎ ሓደጋ ኣብ ትሕተ ቅርጺ ብሓፈሻ ኣብ መንበሪ ኣባይቲ ድማ ብፍላይ ዕንወት ስለ ዘውረደ ኣሽሓት ሰባት ከም እተመዛበሉ ተገሊጹ ኤልሳልቫዶር ጓቲማላ ኒካራጓ ሆንዱራስን ፓናማን በኣሉታ ተጸሊን ከም ዘለዋዮም ጸብጻባት ዝሕብሩ እዚ ከም ዚሉ እንከሎ እተበብላዊ ማዕበል ናብ ሜክሲኮ ይልሕም ብምህላው ኩሉ መድያዊ ክሳራታት ክዛይድ ከም ዝኽእል ብኣግኡ ይእመት ኣብዚ ዓመት እዚ ኣብ ሃገራት ማእከላይ ኣሜሪካ ክኽሰት ብዝጸንሐ ሓደጋታት ህበብላዊ ማዕበል ከቢድ ሰብኣውን ንዋታውን ክሳራታት ከም ዝወረደ ይግለጽ ዜና ንምዝዛም ኣርእስታት ክንደግመልኩም ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሰለስተ ድማ ተፋንዮም ሆስፒታል ኣቁደት ዝተማልአ ኣገልግሎት መወለዳን ክህብ ዘኽእል ናውትን ጸዓትን ተወሪድሉ ኣብ ሃገራዊ መወከሲ ሆስፒታል ኦሮታ ዘጋጥመ ባርሓዊ ኣብ ንብረት ጉድኣት ኣውሪዱ ኣሜሪካ ምስ ሱዑድያ ዝጸንሓ ዝምድና ዳግመ ግምት ከም እተገብረሉ ሓቢራ روسيا قبل على دلدل كريميا مستخايدة متقعتي متحازنة برام شمون تسابات كيدا قبل نيبال بحركات الغلغان مهمان مريتن سباون واتاون كساراتات سوريدو هاي ساعة زينا جيزازة مسترف مدواتنا نحدكم بوغنا روخ مشات معر